ሌላ ከመይ ጌርና ንፈጥር ወይ ከዓ ምስ ሓደ ጋሻ ዝረኸብናዮ ሰብ ከመይ ጌርና ንላለዮ፣ ከመይ ጌርና ንፋለጦ፣ ከመይ ጌርና ንባዕልና ክንገዝኣ ዝብል ነገር ሒዘልኩም መፂአ ኣለኹ ሎማዓንቲ። ላይክ፣ ሼር፣ ሰብስክራይብ ምግባር ከይትርስዑ። ከምኡ እውን ኣብ መወዳእታ ካብዚ ናይ ሎማዓንቲ ንመሃረን ዘዳለኹልኩም ሓፀርቲ ሕቶታት ኣለዋ፣ ንሰን ክንሰርሐ ኢና። ናብ ትምህርትና። Goedemorgen, goedemorgen፣ ከመይ ሓዲርካ ማለት እዩ። Goedemiddag, goedemiddag፣ ከመይ ውዒልካ። Goedenavond, goedenavond፣ ከመይ ኣምሲኻ። Hoe gaat het? Hoe gaat het? ከመይ ኣለኻ ማለት እዩ። መልሲ ድማ goed፣ ጽቡቕ። En met jou? ንስኻ ኸ ኢልና ክንሓትት ክንደሊ ከለና ኸዓ en met jou? ንስኻ ኸ። Het gaat wel፣ ጽቡቕ ኣለኹ። ወይ ከዓ ብተጻራሪ ክንምልስ ተደሊና ኸዓ niet zo goed, niet zo goed፣ ብዙሕ ጽቡቕ የለኹ ማለት እዩ። Slecht፣ ሕማቕ ኣለኹ ማለት እዩ። Tot ziens፣ ክንራኸብ ኢና ወይ ከዓ ከምዚ ደሓር ክንራኸብ ኢና ከም ማለት እዩ። Tot vrijdag, tot vrijdag፣ ዓርቢ ክንራኸብ ኢና። ኣጋጣሚ እዛ vrijdag ማለት ዓርቢ ማለት እዩ። ነገር ግን ኣብታ vrijdag ድላይኩም ክትብሉ ትኽእሉ ኢኹም። ተደሊኹም maandag ክትብሉ ትኽእሉ ኢኹም። ተደሊኹም zaterdag ክትብሉ ትኽእሉ ኢኹም። ጥራሕ ግን ክንራኸብ ኢና፣ ኣብ ከምዚ መዓልቲ ክንራኸብ ኢና እዩ ንዝብል ግን መግለጺ ትጥቀምሉ ኣለኹም ማለት እዩ። Hoe heet je? Hoe heet je? መን እዩ ሽምካ? Ik heet Zema. Ik heet Zema. ዜማ ይበሃል። Aangenaam, aangenaam፣ ስለ ዝተላለና ወይ ስለ ዝረኸብኩኻ ደስ ኢሉ ማለት እዩ። Ook aangenaam, ook aangenaam፣ ኣነ እውን ስለ ዝተላለና ደስ ኢሉኒ። Uit welk land kom je? Uit welk land kom je? ካበይ ሃገር መጺኻ? Ik kom uit Japan. Ik kom uit Nederland. Welke taal spreek je? Welke taal spreek je ማለት እንታይ ቋንቋ ትዛረብ ኢኹም ኣሎ። ንስኹም ድማ ik spreek Tigrinya, ik spreek Nederlands, ik spreek ዝኾነ ነቲ ንስኻትኩም ትብልዎ ቋንቋ ወይ ትዛረብዎ ቋንቋ ምዝራብ ማለት እዩ። ጥራሕ ግን ik spreek ኢልኩም ክትጅምሩ ኣለኩም፣ ካብኡ ብድሕሪኡ እቲ ዝደለኹም ቋንቋ ተእትዉ ማለት እዩ። Wat is jouw moedertaal? ቋንቋ ኣዴኻ እንታይ እዩ? ከም መልሲ እንታይ ክትብሉ ትኽእሉ ኢኹም ሕጂ እዚኣ? Mijn moedertaal is Tigrinya. Waar woon je? Waar woon je? ኣበይ ትነብር? Ik woon in Antwerpen. ወይ ከዓ ኣብኡ ከለኹም ከዓ in Antwerpen ክትብሉ ትኽእሉ ኢኹም። ኣብ ኣንትወርፐን ይነብር ማለት እዩ። ብምቕጻል ሰባት ሕጂ ናብቲ ዘለኹም ከባብታት መጺኦም ወይ ከመይ ኢልካ መጺኻ ናብዚ ኢልኩም ክትሓቱ ተደሊኹም። ሕጂ ንኣብነት ንበል ኣብ ትምህርቲ ቤት እንድሕር ተሃሊኹም፣ ኣብ ቤት ትምህርቲ እንድሕር ተሃሊኹም፣ Hoe kom je naar school? Hoe kom je naar school? ከመይ ኢልካ ናብ ስኩል መጺኻ? ወይ ከመይ ኢልካ ናብ ትምህርቲ ቤት መጺኻ? ናብ ቤት ትምህርቲ መጺኻ? Ik kom te voet naar school. Ik kom te voet naar school. ብእግረይ መጺአ ናብ ትምህርቲ ቤት። Te voet ማለት ብእግረይ ማለት እዩ። ካብኡ ኣብ ክንዲ te voet ንብል met de trein ክንብል ንኽእል፣ ብባስ ክንብል ንኽእል፣ ብትራም ክንብል ንኽእል፣ ብfiets ክንብል ንኽእል። Fiets ማለት ብሽክሌታ ማለት እዩ። Auto ማለት ድማ መኪና ማለት እዩ። ስለዚ ከመይ ንብል ኣለና? Ik kom met de trein naar school. Ik kom met de bus naar school. Ik kom met de fiets naar school. ብሳይክል መጺአ፣ ብትሬን ገይረ መጺአ፣ ብባስ ገይረ መጺአ፣ ብትራም ገይረ መጺአ፣ ወይ ድማ ብመኪና ገይረ መጺአ ንብል ኣለና ማለት እዩ። Hoe lang woon je in België? Hoe lang woon je in België? ኣብ ቤልጂም ምንባር ካብ ትጅምር ክንደይ ጌርካ? ወይ ከዓ ኣብ ቤልጂም ምንባር ካብ ትጅምር ክንደይ ጸኒሕካ? Ik woon 1 jaar in België. Ik woon 1 jaar in België. ኣብ ቤልጂም ካብ ዝነብር ሓደ ዓመት ገይረ ኣለኹ። Ik woon nog maar 2 weken in België. Ik woon nog maar 2 weken in België. ኣብ ቤልጂም ካብ ዝነብር ክልተ ሰሙን ጥራሕ ገይረ ኣለኹ። ድሕሪ እንተ ደኣ ሰባት ከመይ ተመሪዕኻ ዲኻ ኣይተመርዓኻን ብዛዕባ ህይወቶም ክንፈልጥ እንድሕር ተደኣ ደሊና፣ ሕጂ ንኣብነት ben je getrouwd? Ben je getrouwd? ተመሪዕኻ ዲኻ? Ja, ik ben getrouwd. እወ፣ ተመሪዐ። Ja, ik ben getrouwd. ኣይፋልን እንድሕር ተኾይኑ ከዓ nee, ik ben niet getrouwd. Ik ben niet getrouwd. ኖ፣ ኣይተመርዓኹን ማለት እዩ። ወይ ከዓ nee, ik ben gescheiden. Nee, ik ben gescheiden. ኖ፣ ኣነ ተፋቲሐ ወይ ከዓ ዝተፋታሕኩ ሰብ እየ ንምባል እዩ። Heb je kinderen? Heb je kinderen? ሕጂ ኣብዚኣ ክተስተውዕልዋ ዘለኩም ቆልዓ ኣለካ ዶ ኣይኮነን ዝብል ዘሎ፣ ሓደ ቆልዓ ገለ ኣይኮነን ዝብል ዘሎ፣ ቆልዑት ኣለዉኻ ዶ እዩ ዝብል ዘሎ። ብዛዕባ ከመይ ጌርና በዝሒ ቃላት ንገልጽ፣ በዝሒ ነገራት ንገልጽ፣ ወይ ከዓ ከመይ ጌርና ነጸላ ዝኾኑ ንገልጽ ኣብ ዝሓለፈት ቪድዮ ሰሪሐልኩም ነይረ እየ። ንሳ ከዓ ኣብዚ ታሕቲ እታ ሊንካ ክገድፈልኩም እየ፣ ኣተሓሒዘ ክገድፈልኩም እየ። ኣብኡ ተመሊስኩም ረኣይዎ ኢኹም። እንታይ ተሃልይዎ እዩ፣ ብዝሒ ቃላት ኢልና ንገልፆ፣ ብጣዕሚ ብዙሓት ቁፅርታት ዝገልፅ ኢልና ንሓስቦ። እንታይ ተዘይሃልይዎ ኸ እዩ እቲ ቃል ንሱ ነፀላ ዝገልፅ ኢልና ተዘራሪብና ነርና ኢና ኣብ ዝሓለፈ ቪድዮ። ኣብኡ ከቐምጠልኩም እየ፣ ንሳ ረኣይዋ ኢኹም እታ ቪድዮ ንሳ። ኣብዚ ግን እንታይ እዩ ዝብል ዘሎ? ክንደይ ቆልዑት ኣለዉኻ እዩ ዝብል ዘሎ ማለት እዩ። Ja, ik heb kinderen. እወ ቆልዑት ኣለዉኒ። Nee, ik heb geen kinderen. Nee, ik heb geen kinderen. ኖ፣ ኣነ ቆልዑት የብለይን። Hoeveel kinderen heb je? Hoeveel kinderen heb je? ክንደይ ቆልዑት ኣለዉኻ? Ik heb vier kinderen, twee jongens en twee meisjes. Ik heb vier kinderen, twee jongens en twee meisjes. ኣርባዕተ ቆልዑት ኣለዉኒ፣ ክልተ ኣወዳትን ክልተ ኣጓላትን ኣለዉኒ ማለት እዩ። ከዓ ብኻሊእ ኣገላልፃ እውን ክንገልፃ ንኽእል ኢና። Ik heb twee zonen en twee dochters. Ik heb twee zonen en twee dochters ክንብል ንኽእል። እንተደሊና ከዓ ሓደ ቆልዓ ጥራሕ እዩ ዘለና ክንብል እንድሕር ደሊና ከዓ ik heb één kind, één jongen ኢልካ ሓደ ቆልዓ ኣለኒ፣ ወዲ እዩ ንሱ ከዓ ትብል ኣለኻ ማለት እዩ። ወይ ከዓ ik heb één kind, één meisje. ሓንቲ ቆልዓ ኣለትኒ፣ ንሳ ከዓ ጓል እያ ከም ማለት እዩ። ኣብዚኣ ሓንቲ ከም ቲፕ ክነግረኩም ዝደለኹዋ ነገር እንታይ ኣላ? Geen ን niet ን ዝብላ ክልተ ቃላት ኣለዋ። እዘን ነገራት እዚኣተን ክንገልፀን ከለና እንታይ እዩ? Geen ክኸውን ከሎ ሓደ ነገር ከም የብለይን ኢልና ክንገልፅ ከለና ማለት እዩ። ክልቲአን ኔጌቲቭ ነገር እየን ዝገልፃ። ብርግፅ ኣብዛ ቅድም ኢላ ዝነበረት ኣብነት እንድሕር ተዓዚብኩማ፣ ik heb geen kinderen፣ ኣነ ቆልዑት የብለይን ኢኻ ትብል። ኖ ኣይኮንኩን ወይ ኣይኮነን ክትብል ተኾይንኩም ግን niet ትጥቀሙ ኣለኹም ማለት እዩ። ሕጂ ንኣብነት እንታይ ኢልና ነርና? Ik ben niet getrouwd፣ ኣነ ኣይተመርዓኹን። Ik ben niet getrouwd። ስለዚ ኣብዚኣ ናይ ክልቲኦም ናይ niet ን ናይ geen ን ኣፈላላይ ክትሕዝዎም ኣለኩም። Hoe heet zij? Hoe heet zij? መን ትበሃል ንሳ? Zij heet Yuko. ዩኮ ትበሃል። Uit welk land komt zij? Uit welk land komt zij? ካበይ ሃገር መፂኣ? Zij komt uit Japan. Zij komt uit Japan. ካብ ጃፓን እያ መፂኣ። ብቐዳማይ ኣብ ዝሓለፈ ቪድዮ ሕጂ እውን ተመሳሳሊ እንታይ ሰሪሕና ነርና? ብዛዕባ ካልኣይ ኣካል ክንዛረብ ከለና እቲ ዋና ቃል ወይ ከዓ እቲ ግስ ከመይ ገይሩ ከም ዝቕየር እውን ተሪእና ነርና። እዚ እውን ተመሊስኩም ኣብቲ ዝሓለፈ ቪድዮ ገሊፀልኩም ኣለኹ እየ። ድሕሪ እንተ ደኣ እንታይ ፊደል ሃልይዎ እዩ እቲ ብዛዕባ ካልኣይ ኣካል ዝዛረብ ከም ዘሎ ክንፈልጦ ንኽእል እዩ ተባሂልና ነርና። ዋላ ብዛዕባ ክንዲ ስም ወይ ከዓ ብእንግሊሽ ዋላ ፕሮናውን ንብሎም ነገራት፣ ንሱ ንሳ ዝብሉ ነገራት እውን ኣብ ዝሓለፈ ቪድዮ ርኢና ነርና ኢና። ኣብኡ ከይድኩም ረእይዎ። ብጣዕሚ ኣገዳስን ወሳንን ስለ ዝኾነ ከዓ ንሳቶም ኩሉ ግዜ ክትሕዝዎም ክትክእሉ ኣለኩም። ብዛዕባ ካልኣይ ኣካል ትዛረቡ ተሃሊኹም እንታይ ኣየናይ ቨርብ ኢና ክንጥቀም ዘለና ወይ ከዓ ናብቲ ቨርብ ናብቲ ትኽክለኛ ቃልሲ እንታይ ዓይነት ፊደል ተወሲኽዎ እዩ ናይ ካልኣይ ኣካል ይዛረብ ከም ዘሎ ወይ ናይ ካሊእ ይዛረብ ከም ዘሎ ክንፈልጥ ንኽእል ኢና ማለት እዩ። Welke talen spreekt zij? Welke talen spreekt zij? እንታይ ዓይነት ቋንቋ ትዛረብ? እንታይ ዓይነት ቋንቋታት ትዛረብ ንሳ? Zij spreekt Japans en Engels. Zij spreekt Japans en Engels. ኣብዚኣ ሕጂ talen ስለ ዝብል ዘሎ እንታይ ማለት እዩ? ቋንቋታት እዩ ዝብል ዘሎ፣ ሓንቲ ቋንቋ ኣይኮነን ዝብል ዘሎ። ካብኡ እንታይ ኢልና? ጃፓንን እንግሊሽን ቋንቋ እያ ትዛረብ እታ ጓል ማለት እዩ። Zij spreekt Japans en Engels. ብዝኾነ ንቋንቋ እንግሊሽ ኤንግልስ እዮም ዝብልዎ፣ ንሳቶም ፍልይ ኣቢሎም እዮም ዝብልዎ። Waar woont zij? Waar woont zij? Waar woont zij? ኣበይ ትነብር? Zij woont in Antwerpen. Zij woont in Antwerpen. ኣብ ኣንትወርፐን እያ ትነብር። Hoe komt ze naar school? Hoe komt ze naar school? ንሳ ከመይ ገይራ እያ ናብ ቤት ትምህርቲ ትመጽእ? Ze ስለ ዝብል ዘሎ ንሳ ብዛዕባ ካልኣይ ኣካል ኮይኑ ንሳ እናበለ እዩ ዘዕልል ዘሎ። Zij komt met de tram naar school. Zij komt met de tram naar school. ብትራም ገይራ እያ ናብ ቤት ትምህርቲ መጺኣ። ካብዘን ናይ ሎማዓንቲ ዝተምሃርናየን ሓንቲ መወዳእታ ከም ንእሽተይ ዲያሎግ ኣቐሚጠልኩም ኣለኹ፣ ወይ ከዓ ዝርርብ ማለት እየ። ዳሽ ዳሽ ቦታታት ኣለዉ ኣብቲ ዝርርብ። እዛቶም ትምልእዎም ባዕልኹም ማለት እዩ። ቀስ ኢልኩም እታ ቪድዮ ድሕሪት ምልስ ኣቢልኩም ርኢኹም ወይ ከዓ ተተረዲእኩም ከዓ ኣብኣ ከለኹም መሊስኩም ክትርእይዋ ትኽእሉ ኢኹም። ብጣዕሚ ቀላል እያ፣ ሞክርዋ ኢኹም። ኣነ ግን ከም በልኩም ወይ ከዓ ብትግርኛ እቲ ትርጉሙ ፅሒፈልኩም ኣለኹ። እታ ኔዘርላንድስ ግን ባዕልኹም ክትምልእዋ ኣለኩም ማለት እዩ። ዳሽ je Amanda? ንስኺ ኤማንዳ ዲኺ? Ja፣ እወ። ካብኡ እቲ ሓታቲ ኣካል እንታይ ይብለና? Eet dash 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 je Amanda? Eet je Amanda? ካበይ ሃገር መፂኺ ኤማንዳ? Uit Canada፣ ካብ ካናዳ። ካብኡ ከዓ ብተመሳሳሊ ኣብ እንታይ ንብል ኣለና? ዳሽ ዳሽ getrouwd? ተመርዒኺ ዲኺ? ኣንቲ ሕጂ እዚኣቶም ብደንቢ ርኢና ነርና ኢና። Ja, ik ben getrouwd. Ja, ik ben getrouwd. እወ ተመርዕየ። ተመርዒኺ ዲኺ ትብል ሕቶ? Ja, ik ben getrouwd. እወ ተመርዕየ ትብላ። ሕጂ ካብኣ ከማን ካብታ ክስታይ እታ መልሲ ክትረኽብዋ ትኽእሉ ኢኹም ብደንቢ። ጥራሕ ንስኻትኩም ቁሩብ ኣስተውዕል ቢልኩም ምርኣይ የድልየኩም። ኣጋጣሚ ኮይኑ እንድሕር ከምኡ እንተዘይኮይኑ ከዓ ተመሊስኩም እዛ ቪድዮ እዚኣ ርእይዋ። ኣብታ ናይ ብቐዳማይ ዝሓለፈ እውን ብደንቢ ገይረ ብዛዕባ ክንዲ ስም ኣብኡ ስፍሕ ዝበለ መብራህሪ ክትረኽብሉ ኢኹም። ካብዚኣ ዝያዳ ኣብቲ ሊንክ እውን ክገድፈልኩም እየ። ንስኹም ተመልክትዋ ኢኹም። Je kinderen? ክንደይ ህፃውንቲ ኣለዉኺ? Ja, ik heb twee kinderen. ክልተ ቆልዑት ኣለዉኒ። ክልተ ህፃውንቲ ኣለዉኒ። ዳሽ talen ዳሽ je? እዚኣ እውን ክንደይ ቋንቋ ትዛረብ ማለት እዩ። ካብኡ ድሕሪኡ Engels en een beetje Nederlands፣ እንግሊሽን ንእሽተይ ድማ ኔዘርላንድስ ይዛረብ እየ ትብል ኣላ። እንታይ ተእቲና ኢላ እቲ ሙሉእ ሓሳብ ሙሉእ ክኸውን ዝኽእል ኢለ ዘምፃእኩልኩም ሕቶታት ገለ ስለዝኾኑ ቀሊል ነገር እዩ። ተመሊስኩም እውን እቲ ቪድዮ ርኢኹም ክትምልስዎ ትኽእሉ ነገር እዩ። ናይ ሎም መዓልቲ ትምህርትና ነዚኣ ትመስል ነይራ። ላይክ፣ ሼር፣ ሰብስክራይብ ምግባር ከይትርስዑ። ኣብ ቀፃሊ ብኻሊእ መደብ ብኻሊእ ትምህርቲ ክሳብ ንራኸብ ሰሰናዩ ንኩላትና።